መልእኽቲ ጳውሎስ ናብ ሰብ ሮሜ ምዕራፍ 15። ንርእስኻ ዘይኮነ ንኻልእ ሰብ ምሕጓስ። ቁጽሪ 1። እምበኣርሲ ንሕና ብርቱዓት ዝኾንና፣ ድኻም እቶም ድኹማት ክንጸውር፣ ንርእስና እውን ባህ ከይነብል ይግብኣና እዩ። ከምቲ ጽሑፍ፣ "ጸርፊ እቶም ዝጸረፉኻ ኣባይ ወደቐ" ዝብል፣ ክርስቶስ ድማ ንርእሱ ባህ ዘብሎ ኣይደለየን እሞ፣ ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ። ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክኾነልና፣ እቲ ቀደም እተጻሕፈ ዘበለ ኩሉ ንምህሮና እዩ እተጻሕፈ። ግናኸ ሓቢርኩም ብሓደ ኣፍ ኮንኩም ንኣምላኽ፣ ንሱ ኸኣ ኣቦ ጐይታና የሱስ ክርስቶስ፣ ምእንቲ ከተኽብሩስ፣ እቲ ናይ ትዕግስትን ምጽንናዕን ኣምላኽ ኣብ ንሓድሕድኩም ከምቲ ናይ ክርስቶስ የሱስ ጌርኩም ሓደ ሓሳብ ክትሓስቡ ይሃብኩም። ወንጌል ንኣይሁድ ኮነ ንኣህዛብ ሓደ እዩ። ቁጽሪ 7ን 8ን። ክርስቶስ ነቲ ተስፋ ኣቦታት ከጽንዖስ፣ ምእንቲ ሓቂ ኣምላኽ ኣገልጋሊ ግዝረት ከም ዝኾነ እብል ኣለኹ። ስለዚ ድማ ከምቲ ክርስቶስ ንኽብሪ ኣምላኽ እተቐበለኩም ንሓድሕድኩም ተቐባበሉ። ኣህዛብ ግና ከምቲ ጽሑፍ፣ "ስለዚ ኣብ ማእከል ኣህዛብ የመስግነካ፣ ንስምካ እውን እዝምር ኣለኹ" ዝብል፣ ንኣምላኽ ምእንቲ ምሕረቱ የመስግንዎ። ከም ብሓድሽ እውን፣ "ኣቱም ኣህዛብ፣ ምስ ህዝቡ ኮንኩም ተሓጐሱ" ይብል። መሊሱ ኸኣ፣ "ኩላትኩም ኣህዛብ ንጐይታ ኣመስግንዎ፣ ብዘለዉ ህዝብታት እውን ይወድስዎ" ይብል። ኢሳያስ ድማ ደጊሙ፣ "እቲ ሱር እሰይ ክኸውን እዩ፣ እቲ ኣብ ኣህዛብ ክገዝእ ዝትንስእ፣ ብእኡ እውን ኣህዛብ ተስፋ ክገብሩ እዮም" ይብል። ብሓይሊ መንፈስ ቅዱስ ኣዚኹም ብተስፋ ምእንቲ ክትህብትሙስ፣ እቲ ናይ ተስፋ ኣምላኽ ኩሉ ሓጐስን ሰላምን ዘበለ ብእምነት ይምላእኹም። ጳውሎስ ሓዋርያ ኣህዛብ ከም ዝኾነ። ቁጽሪ 14። ኣሕዋተይ፣ ብዛዕባኻትኩምሲ ብጽቡቕ ነገርን ምሉኣት ምዃንኩም፣ ብፍልጠት ዘበለ ኩሉ ከም ዝመልኣኩም፣ ንሓድሕድኩም ብምምዕዓድ እውን ከም ዝኾነልኩም ኣነ ባዕለይ ተረዲኤዮ ኣለኹ። ግናኸ እቲ ብመንፈስ ቅዱስ እተቐደሰ ምስዋእ ኣህዛብ ቅቡል ምእንቲ ክኸውን፣ ብወንጌል ኣምላኽ እናገልገልኩ፣ ናይ የሱስ ክርስቶስ ኣገልጋሊ ነህዛብ ምእንቲ ክኸውንሲ፣ በቲ ካብ ኣምላኽ እተዋህበኒ ጸጋ ከም ዝዝክረኩም ኮይነ ብሓደ ወገን ኣዝየ ደፊረ ጸሓፍኩልኩም። እምበኣርሲ ብሓይሊ መንፈስ ቅዱስ፣ ብሓይሊ ትእምርትን ተኣምራትን ንምእዛዝ ኣህዛብ ክርስቶስ ብቓልን ብግብርን ዘይገበሮስ ክዛረበሉ እኳ ኣይደፍርን እየ እሞ፣ ብናይ ኣምላኽ ብየሱስ ክርስቶስ ዝምክሓሉ ኣሎኒ። ከምዚ ካብ የሩሳሌምን ከባቢኣን ጀሚረ ክሳዕ ኢልሪኮን ነቲ ወንጌል ክርስቶስ ብምሉእ ሰበክዎ። ከምቲ ብእኡ ዘይተነግረሎም ክርእይዎ እዮም፣ እቶም ዘይሰምዑ እውን ከስተብህሉ እዮም ዝብል ጽሑፍ ደኣ እምበር፣ ኣብ ልዕሊ እቲ ካልእ ሰብ ዝመስረቶ ምእንቲ ከይሃንጽሲ፣ ኣብቲ ክርስቶስ እተሰምየሉ ዘበለ ወንጌል ከይሰብኽ ክብረተይ ገይረዮ ኣለኹ። ጳውሎስ ናብ ሮሜ ክበጽሕ ከም ዝሓሰበ። ቁጽሪ 22። ስለዚ ኸኣ ናባኻትኩም ካብ ምምጻእ ብዙሕ ሳዕ ተኸልከልኩ። ሕጂ ግና ኣብዚ ሃገር እዚ ስፍራ ስለ ዘይብለይ፣ ናባኻትኩም ምምጻእ እውን ካብ ብዙሕ ዓመታት ሒዘ ስለ ዝናፈቕኩ፣ ንስጳንያ ክኸይድ ከለኹ ናባኻትኩም ክመጽእ እየ። ክሓልፍ ከለኹ ክርእየኩም፣ ቅድም ቁሩብ ብምርኣይኩም ምስ ጸገብኩ፣ ካብኡ ንንየው ድማ ብኣኻትኩም ክስነ ተስፋ እገብር ኣለኹ። ሕጂ ግና ብመቄዶንያን ኣካያን ነቶም ኣብ የሩሳሌም ዘለዉ ናይ ቅዱሳን ድኻታት ገንዘብ ከዋጽኡ ፈትዮም ስለ ዘለዉ፣ ነቶም ቅዱሳን እናኣገልገልኩ ናብ የሩሳሌም እኸይድ ኣለኹ። ሰሚሮምዎ እዮም እሞ፣ ሰብ ኢዶም እውን እዮም። ካብቲ መንፈሳዊ ርካቦም እቶም ኣህዛብ ካብ ተማቐሉስ፣ ንሳቶም ድማ በቲ ንስጋኦም ዘድሊ ከገልግልዎም ዝግባእ እዩ። እምበኣርሲ እዚ ምስ ወዳእኩ፣ እዚ ፍረ እዚ እውን ምስ ሓተምኩምሎም፣ ብኣኻትኩም ኣቢለ ንስጳንያ ክኸይድ እየ። በቲ ናባኻትኩም ምምጸይ ከኣ ብምልኣት በረኸት ክርስቶስ ከም ዝመጻኩም እፈልጥ ኣለኹ። ቁጽሪ 30 ስጋብ 32። ኣሕዋተይ፣ ካብቶም ኣብ ይሁዳ ዘለዉ ዘይኣመኑ ክድሕን፣ ኣገልግሎተይ ንየሩሳሌም እውን ኣብቶም ቅዱሳን ስሙር ምእንቲ ክኸውን፣ ምሳኻትኩም ምእንቲ ክዓርፍሲ፣ ብፍቓድ ኣምላኽ ብሓጎስ ናባኻትኩም ክመጽእ፣ ብጎይታና የሱስ ክርስቶስን ብፍቕሪ መንፈስን ብጸሎትኩም ምእንታይ ምሳይ ናብ ኣምላኽ ክትጋደሉ እምዕደኩም ኣለኹ። ኣምላኽ ሰላም ምስ ኩልኻትኩም ይኹን። ኣሜን።